ኢትዮጵያ የነበራቸውንም ሰፊ ራዕይ ጭምር ነው። የታሪክ ሰነዶች እንደሚያስረዱት በአድዋ ድል ማግስት የዲፕሎማሲው ትግል አንዱ ማጠንጠኛ የነበረው ኢትዮጵያ ከዓለም የምትገናኝበትን የባህር በር እና ወደብ ባለቤትነትን የማረጋገጥ ጉዳይ ነበር። ዛሬም እኛ የምንሻው እንግዳ ጉዳይ ሳይሆን ይህንኑ የታሪክ መንገድና ፈለግ ነው። አስተማማኝና ዘላቂ የባህር በር የማግኘት መብታችን የአድዋ ሰማዕታት ካወረሱን የሉዓላዊነት አደራ የማይነጠል ነው። የኢትዮጵያን አይቀሬ ብልጽግና ከምትሪ ወዘለኹም እዚ ዓድዋ 136 ዓመት ድዩ ገለ ኣብዚ ጽምብሉሉ ዘለው እዩ ዘረባ እንታይ ብዛዕባ እንታይ እስከ ይዛረብለው ብዛዕባ ዓድዋሲ ማለት ኣብ ታሪኻዊ ፍጻሜ ኣብ ታሪኾም ክኸውን ይኽእል ኣብ ኣፍሪካ ደረጃ እውን ዝጥቀስ ታሪኻዊ ፍጻሜ እዩ ንዓና ንኤርትራውያን ናት ዳት ማች ብዙሕ ዘገድስ ፍጻሜ ይኮነ ንዓና ንኤርትራውያን ኣብ ዓድዋ ዝተፈጸመ ኢፍ ኤኒ ንዓና ብፅቡቕ ዝጥቀስ እዋን እውን ኣይኮነን ጥልያን ስለተሰዓረ ኣይኮነን ኣቦታትናን ኣባሓጎታትናን ብዘይ ዝደለይዎ መንገዲ ምስ ጥልያን ተኣስኪሮም ኣብ ዝኸድዎ ኩናት ዝወረዶም እቶም ዓድዋ ንክዕወት ዝገበሩ ገለ ካብቶም ኣገደስቲ ኣበርከቲ ምስ መኒሊክ ኮይኖም ነቲ ኩናት ንክዕወት ዝገበርዎ ኤርትራውያን መራሕቲ ክኾኑ ከለዉ ነቶም ኤርትራውያን ጥልያን ኣገዲዱ ደምፆም ኣብቲ ኩናት ግን ሓደ እግሮምን ሓደ ኢዶምን ቆሪፆም ሰደድዎም እዮም። ሪመምበር ዳት ፓርት ነቶም ጥልያናውያን ምሩኻት ብግቡእ ኣብሊዖምን ኣስትዮምን ኣኽቢሮምን ናብ ዝምልከቶ ክመልስዎም ከለዉ ነቶም ኤርትራውያን ግን ሓደ ኢዶምን ሓደ እግሮምን ቆሪፆም በስካሕካሕ ግፍዒ ክንደይ ካባቶም ብዙሕ ደም ወዲዮም መይቶም እቶም ዝተረፉ ድማ ኣብ ኤርትራ ነዊሕ ዓመታት ተቐሚጦም ኩሉ ዓይነት ኣካላዊ በሰላን ስነ ኣእምራዊ በሰላን ሒዞም ከይዶም ስምብራት ናቱ ድማ እዚ ሕጂ ኣብቲ ናትና ቤተ መዘክራት ብፅቡቕ ዶኩመንትድ ኮይኑ ኩሉ ተስፋ ይገብር ምክንያቱ ኣፀቢቑ ዝፍለጥ ታሪኹን ስለ ዝኾነ ነዚ ክጠቕስዎ ይደልዩን እዮም ብዙሕ ግዜ ክሽፍንዎ እዮም ዝደልዩ ነምበር 2 ካልኣይ ሕጂስ እንታይ ዝብል ዘሎ ከምቲ ናይ ዓድዋ ልኡላውነትና ንምኽባር ዝገበርናዮ መስተዓወትናሉ ሕጂ ድማ ኣፍ ደገ ባሕሪ ንልኡላውነትና ኣገዳሲ ስለ ዝኾነ ክንቃለሰሉ ኣለና ዓድዋ ድማ ንዑይት ከም መልእኽቲ ዘመሓላልፈና ይብል ስጥራ ኣይኮኑ ክልተ ሰለስተ እዮም ከምኡ ኢሎም ዘለዉ I'm going to tell you ናይ ዓድዋ ኩናት ግን ሓደ ነገር ይፕሩፍ ዝገብረሎ እዚኣቶም ትርእሶም ደይመደ ኢሎም ኣብ ሓሶት ስለ ዝዓጠቑ እምበር ናይ ዓድዋ ኩናት ንኢትዮጵያ ሓደ ነገር ይፕሩፍ ዝገብረላ ንዓለም እውን ኣብ ዓድዋ ኣብ ግንባር ናይ ጥልያን ዝሰዓረ እንታይ ዝገብር ኩሉ ዘድልዮ ይዘማልስ ኣብ ዓውደ ኩናት ዝሰዓረ ዘድልዮ ኩሉ ይዘማልስ ንሳቶም ዝደልይዎ ንጥልያን ስዒርካ ካብ ዓድዋ ንከይሓልፍ ወይ እውን ካብ ተከዘ ንከይሓልፍ ንምግባር እዩ ነይሩ ወይ ካብ መረብ ንከይሰግር ንምግባር እዩ ነይሩ ስለዚ ዕላማዎም ስለ ዝሃረሙ ከበሮ ሓምሓሞም እናወቅዑ ተመሊሶም ስለምንታይ ባሕራይ ኣይንታዮምን there's nothing to do with them ባሕሪ ድሓን ነቲ ዝብልዎ ዘሎ መንስማዓዮ ሓንታ ገዳሲት ካብ ኤርትራ ዝወፅእ ዶኩመንት ረኸበኩም ታሪክ መንገድና ፈለግ ነው። የማግኘት መብታችን የአድዋ ሰማዕታት ካወረሱን የሉዓላዊነት አደራ የማይነጠል ነው እና እውነት እናደርጋለን ስንል እንዲሁ አየር ላይ የምንናገረው ሳይሆን በርካታ የሚታዩ የሚጨበጡ የለውጥ ፍሬዎችን ይዘን ነው። በኢፍታዊነት የተዘጋብንን የባህር በራችንን በማስከፈት የቀድሞ አርበኞቻችንን ታሪክ ከመዘከር ባለፈ እኛም በዘመናችን ታላቅ ድርብርብ ታሪኮችን ሰርተን ለማለፍ በቁጭት እንነሳ። ከም ተመሳሳሊ እዚያ ካብ ዝግሄር ናይ ከንቲባ ናይ ከተማ አዲስ አበባ ያ so I mean አይናይ ክፋል ናይቲ ፖለቲካ ያብ ጉዳይ ናይ ባሕር ክዛረብ ዘሎ no everybody ወላ ወልዋል ናይ ክሽነ እንትኾይን ወላ ኮስታር ናይ ጽርግያ ብዛዕባ ኣፍደገ ባሕር ክዛረብ ኣሎ ብፍላይ እዚያ እንታዩ ወሪድዋ ዘሎ ይፈልጥን እኮ ምን ተዘይልኩም አበል የብልኩም ወይ ካብ ደሞስኩም ተቆራጭ አለኩም ዝተባህለ የምትመስሉ ጉዳይ የባህራችን ጉዳይ ተዘግቶብን እንኖራለን እንዴ? ተዘግቶበት የሚኖር ወጣት የለንም። ግን በሰላማዊ መንገድ ነው። እውነት አለን፣ ሀቅ አለን፣ ዓለም አቀፍ ህጎች አሉ፣ ታሪክ አለን፣ መረጃ አለን፣ ማስረጃ አለን። አንድ ወቅት ላይ
ልክ ነው አተኖረን አልተዘግቶብን كل زت بلا زلا حسوت مخانة فلت يا جن دفرتنا توم جن تاريخ لنا حق لنا سرعة له علم لخاوي حق له بسلام أو بقلة ملء دبلو زلوا كل حسوت مخانة فلت يا she knows they knows everybody knows سلام انتاي حق ندز هلوكا نقوم شيتنا بالتلفزيون زي قدر مخانة يبلكان دوكمنت خان شفت خان حسكا بيت فردي خاطر حساون دعرقين كاجن أميديا مسيخي خاطر حسو أميديا مالت هذا سب هذا جزء أميديا مسيوم زحسو سبات ويون زخصو سبات تاريخهم بغلت من قد تختاريهم تخلقها بتحدى نخص عقم زي بلهم كانوا خليهم زي عقب اللومي سلازي كل تمر جايز لك هذا دنجاز أنا خد ركبت زهرة بنجر كانوا خليهم هذا دما نبى حكي تحسس لازال لها بيت فرد خيط كات عوض تقول سلازي تخيل الميديا خيط كا شبنا يسب كتسيق دل خيها الميديا تتكلم سكاز خليو قلنا نسون نقدر فتنا يقول لي زي عجت زهرة بزلا حق أنت اللوم فتح بفتحي زي فتحاون يرتزقون حقاون تاريخاون سنة تزلوم نيرو نقوم شيتنا في التلفزيون يكون كانت تقدر كيت كابز من الكتوي خات حاتتن تكراخرن جن نات كانت زي كونه أي نات كانيو بحرنا يرترا وهناتاتو نفلطون زأكل شبت لنا ترى دي كونه أبزي سمعوهم حدا كاباتهم زنبرة وزنهم دقيفو أسمعوا مالو اللي زبال where is that guy where are you let's go ጥንታዊ ባህር በራችን ነው ወያኔን የሸጠው ያስገነጠለው የሚል ቀጣፊ በግልጽ ሊያውቀው የሚገባ ነገር ኢትዮጵያ ውስጥ ያለ የነገሰ ያስተዳደረ ሀገር መሪ አካባቢ ገዢ ምጽዋን ተቆጣጥሮ አያውቅም። የ3000 ዘመን ታሪክ ኦ ቦይ አንተ ጌታቸው ረዳሲ እምበርዶ ጌታቸው ረዳ ክልተ ጊዜ የምብረን ዝባሃል ወይውን ከምዝና ጌታቸው ረዳ የለን ጌታቸው ረዳ ንብዙሕ ሐቅታት ንብዙሕ ነገራት አነጽሩ ብዝተረረ ቋንቋ ዝተዛረበ ሰብ እዩ ንኹላቶም ክግምጥል ድማሎመይ ላሕይል ኣሎ ማለት እዩ ናይ ዝብል ዘሎ ኣብ 4 ኪሎ ኮፍ ኢሉ ናይ ኢትዮጵያ ትብል ሃገር ቆይሙ ኣብ 4 ኪሎ ኮይኑ ወደባት ባሕሪ ኣብ ደገ ባሕሪ ናይ ኤርትራ ዘመሓደረ የለን እንተሎ ኮይኑኻ ሓሳቡ መታለሊ እዩ ስለዚ ፕሬዚደንቶም ፕራይም ሚኒስተሮም ጅን ዕፍሪቶም ኤቭሪዋን ኤልስ ኣብኡ ዘሎ ሓሳቡን ለኽባጥን ምዃኑ ጌታቸው ረዳ ኣትሪሩ ይነግሮም ኣሎ ንምንታይ እዩ ዝነግሮም ዘሎ ቀደም ከምዚ ሎሚ ናይ ኣብይ ኣሕመድ ዕሱብ ከይኮነ ወይ እውን ናብ ትግራይ ከይተመልሱ ከለዉ ኢህኣደግ ከለዉ ነቲ ህወሓት ዝበሃል ሓይሊ ንስኻትኩም ኢኹም ኣብ ደገ ባሕሪ ናትና ሸጥኩም እናበሉ ይጓጥይዎ ስለ ዝነበሩ ከምዚ ዓይነት መልሲ እዮም ዝህቡ ነይሮም ስዩም መስፍን ሚኒስትሪ ጉዳያት ወፃኢ ናቶም ዝነበረ ብተደጋጋሚ ቀይ ባሕሪ ወይ ከነ ኤርትራ ኣብ ደገ ባሕሪ መን ኣጥፊዎ እንድሕር ኢልኩም ከይትኩም ምስ ምኒልክ ተባእሱ ብውዕል ውጫለን ምስ ካልኦት ምስ ጥልያን ኮፍ ኢሉ ዝሰደደስ እዩ ትንጉስ ኢልኩም ንስኹም ንጎም ሸትን ትሰግድሉ ዘለኹም ንሱ እዩ ነቲ ኣብ ደገ ባሕሪ ሰይግዎ ስለዚ ናብ ህወሓት ኢልኩም ኣይተፀጋግዕዎ ኢልዎም ነይሩ እዚ ከዓ ቤላ ገይሩ ደጊሙሎም ኣሎ እዚ ተሓኪ ካብ ኣፎም ካብ ልሳኖም ሓቅን ፅውፅዋይን ዝብል ናይ ኤርትራ ዶኩመንታሪ ዝገብርዋ ታንክ ዩ ቨሪ ማች ከምዚ ዓይነት ንጹር ዝኾነ ሓበሬታ ክወፅእ ነው አዶሌ ሶስት ብለን የምናስቀምጠው ነገር አለ ከዚህ ውጭ አዲስ የተሸጠ ወደብ የሚባል የለም አዲስ የተሸጠ ወደብ የለም ወደቡን የኢትዮጵያ መንግስት ባለፉት 500 ዓመታት ያስተዳደረው ለ30 ዓመት ከኤርትራ ፌዴሬሽን እስከ ኤርትራ ነጻነት 1991 ድረስ ይሄንን ማንም ታሪክ አዋቂ ነኝ የሚል የፈለገ ሊያምታታው ይችላል እውነቱ ይሄ ሂስቶሪካል ፋክቱ ግን የኢትዮጵያ ነገስታት ቢያንስ በዚህ ሪሰንት ሂስትሪ 15 ከ16ኛው ዘመን ጋማሽ ጀምሮ እስከ 1952 የፌዴሬሽን ድረስ ኤርትራ ወደቦች በኢትዮጵያ መንግስት ስር ተዳድረው ያውቁ ይሄ ኢንኮንቪኒየንት ነው ይመራል ግን ሀቅ ነው ኢትዮጵያ ቀይ ባህር ኦ ማይ ጉድነስ ዚያዳ ከመይ ኩሕጥዋ ዚያ ይውሕጥዋን እዮም ማራያ ክትከብዶም ምክንያቱ ይነግርዎም ኣለው ፅንፅዋይ ናትኩም ክመረኩም ይኽእል እዩ ዝሓቂ እዚ ክሕመመኩም ይኽእል እዩ ኣብ ዝሓለፉ 500 ዓመታት ብጀካተን ካብ ፌደሬሽን ክሳብ ኤርትራ ተቃሊሳ ነቲ ብፌደሬሽን ወይ እውን ድሕሪ ፌደሬሽን ዝተጎበጠ መሬቶምን ባሕሮምን ተቃሊሶም ናፃ ዘውፅዎ ደጊሞም ናፃ ገይሮም ከዓ ሓርነቶም ኣዊጆም ሪፈረንደም ገይሮም ሃገር ክሳብ ዝኾኑ ዝነበራ 30 ዝኾነ ዓመታት እምበር ካብኡን እኒአው ምዝ ባሕሪ እዚ ኢትዮጵያ ርክብ ሃልይዋ ይፈልጥን እዩ እንተወሓደን 500 ዓመት ይብሎም ኣሎ ቅድሚኡ ዝነበረ እውን ኣይነበሮም ክንውስኸሉ ምክንያቱ ቅድሚኡ ዝነበረ ሓደ ኢትዮጵያ ዝበሃል ኣይነበረን ካልኣይ ድማ
ሓደ ጭቡእ ዝኾነ ሂስቶሪካል ኤቪደንስ እውን የለን ናይ ኢትዮጵያ ነገስታት ኣብ ኣፍ ደገ ባሕሪ ይኸዱ ከም ዝነበሩ ታ እንኮ ዘላ ዝብልዋ ታ ኣዱሊስ ዝብልዋ እያ ነዛ ታ ኣክሱም ዝብልዋ እያ ኣክሱም ግን ካብኣታቶም ንዓና ይቐርበና ኢልና ኢና ካብ ኣብ ኦሮሚያ ደቡብ ኢትዮጵያ ዘሎ ወይ እውን ኣብ ምዕራብ ኢትዮጵያ ኮይኑ ዝዛረብ ዘሎ እቲ ኣክሱም ዝበሃል ዘሎ ኣብ ሰሜን ኢትዮጵያ ኣብ ኣክሱም እኮ ካብ ኤርትራ ክንደይ ኪሎ ሜትር ርሒቑ ዘሎ እዩ ዝዓበየ ክፋል ናይቲ ንግስነት ናቱ ድማ ኣዱሊስ ኢልካ ኩሉ ኤርትራ እዩ ነይሩ ስለዚ ናይ ኣክሱም ሲቪላይዜሽን ንዓታቶም ጥራይ ዘይኮነስ ንዓና እውን ክሌም ኣለና እዩ ንሕና ልዕሊ ኩሉ ግን ልክዕ ከምቲ ንሶም ንኣክሱም ሓደ ዓብ ታሪካዊ ቦታ ገይሮሞ ዘለዉ ንሕና ድማ ንኣዱሊስ ማዕረ እዩ ምክንያቱ if you respect ኣክሱም you must respect ንኣክሱም ዓብ ስልጣነ ነይሩ እንድሕር ኢልካ ናይ ግድን ኢኻ ንኣዱሊስ ስልጣነ ናታ ክትኣምንን ክትቀበልን ስለዚ ኣብ ኣዱሊስ ብዙሕ ስራሕ ከድልየና ምዃኑ ኢና ንርኢ ዘለና እዚኣ ድማ ነቲ ናቶም ሓሶት ፅቡቅ ጌራ ዲባንክ ትገብር እያ we really need those ሶም ግን ኣይኮኑን ካልኦት እውን ኣብ ተደጋጋሚ ኢሎሞ ይበሃል ፕሮፌሰር ህዝቅኤል እውን ዝበልዎ እዩ ኣብዚኣ እስኪ ቁርብ ትለይ ካብቲ ናይ ኤርትራውያን ምሁራትካ ክንሰምዕ ክተሓሓዘና ምንቲ እቲ ኣይረገን ፀሓይ ሃፀይ ዮሃንስ ተወሲዱ ቆይሙ ዝበሃል ዝነበረ ንኣብነት ራእሲ ተቆይሙ ናቸው ወደ ማምልኮች ከግብፅ ከኦቶማን ኢምፓየር ያመፁ ማምልኮች ናቸው እቲ ደሓን ቆይሙ ዝበሃል ዝነበረ ንኣብነት ራእሲ ኣሉላ ከም ወኪል ሃይለ ፀሓይ ሃፀይ ዮሃንስ ተወሲድና ግን ራእሲ ኣሉላ ንርእሱ እተን ዝነበርኦ ማዓስከራት ሓንቲ ይኮነትን ሓንሳብ በዚ ፀንሕ ሓንሳብ ናብ ዝኸይድ ይቀያየር እዩ እዚ ከዓ እንታይ ማለት እዩ እቲ ኣይረገን ናተይ ኢሉ እዚ ቦታ እዚ ኣይሓዘን ምክንያቱ እቲ ህዝቢ ከም ናቱ ንግስነት ከም ናቱ መራሒ ገይሩ ይሓዘን ስለዚ እዚ እንታይ እዩ ማለት እዩ ኣብ መንጎ እቲ ህዝብን ኣብ መንጎ እዚ ንብሎም ዘለና ናይ መሳፍንቲ ነዊሕ ዝኸደ ካብ ሰሎሞን ስርወ ንግስነት ጀሚርካ ክሳብ ዝዳሕረዋይ ሃፀይ ዮሃንስ ዝነበረሉ እዋን እንተሪእና እዚ ዞባ ናይ ወራርን መኸተን ዞባ እዩ ኣታዊ ወፃኢ እዚ ኸባን ንባሕሪ ዝበፅሐ እኳ ይብሉ ታሪክ ከም ዝሕብሮ እቲ ድሕሪ ኣብ መበል 19 ክፍለ ዘመን ብምዕራብ ሱዳን ብምብራቕ ጅቡቲ ብሰሜን ንኤርትራን ሶማልን ዝገዝኡ ምስ ዝነበሩ ምዕራባውያን ሓይልታት እንግሊዝ ፈረንሳን ጣልያንን ብምስምማዕ ንጹር ዶባት ዘለዋ ኢትዮጵያ ትበሃል ዘመናዊት ሃገር ዘቆመ ሃፀይ ምኒልክ እንተኾነ ቅድሚ ምንጻር ይኹን ድሕሪኡ ንገማግም ቀይሕ ባሕሪ ኣይረገፅን ኣይመሓደርን እንጻር እኳ ደኣ ናብ ግዝኣቱ ከይመፁ ወይ ከላኸልን ናብቲ ናተይ ዝብሎ መሬትን ህዝብን ከም ዘስፋሕፍሐ ይንከር የغنيልና ኤርቲቪ ከምዚ ትስራሕ ዘመልክዕ ግርማ ዘለዎ ስራሕ ነባር ስራሕ ንብሎም ከይትኩም ኣብ ኤርቲቪ ስምዑሎም ሓቅን ፅንፅዋይን ዝብል ቪድዮ ዶኩመንታሪ ቀፃሊ ዝወፃ ዘለዋየን ንቐፅል ተጋሩ እውን ኣብ ጎንና ኮይኖም ዝብልዎ ዘለዉ ዝደሊ እንተኮይኑ ባሕሪ ህዝቢ ኤርትራ ባዕሉ ተቃሊሱ ባሕሩን መሬቱን ዘምለሰ ህዝቢ ኤርትራ ን30 ዓመት ክቡራት ደቁ ከፊሉ ዘረጋገጾ መሰል ዓርሰ ውሳኑ ነፃነት ኣምፅየሉ ኣሎ እዚ ምስ ዝሕድግ ዝኾነ ሓይሊ ምትሕብባር ነቲ ዝተቃለስካሉ ዓላማ ምሽርራፍ እዩ ባሕሪ ዝደሊ እንተኮይኑ እዚ ኸ ትሪእዎ ኣለኹም ኣብ ትግራይ ዝመፅእ ዘሎ ፖለቲካዊ ንፁርነት ነቲ ፅምዶ ክንዲ ምንታይ ሰራውሩ ንውሽጢ ክሰድድ ከም ዝኽእል እዮም ዝገብሩ ዘለዉ ኣብ ኣገዳሲ መድረክ ኣለና ኣገዳሲ መድረክ ድማ ከቢድ መድረክ ድማ ኩሉ ግዜ እንታይ ዝገብር ጎቦ ዝበሃል የለን መንጎ ክትከይድ ኣይትኽእልን ኢኻ ሓዲኡ ኣብ ሓደ ትረግፅ ካብቲ ሓደ ድማ ትእለ ዘለናዮ መድረክ ድማ ነገራት ንፁርነት ዝሕተተሉ ግዜ ስለ ዝኾነ ንፁርነት ይመፅእ ኣሎ ንፁርነት ድማ ንዓና ኣገዳሲ ባእታይ ኣብዚ ሕጂ ዘለናዮ እዋን ናይ መወዳእታ በቲ ምሩኽ ፊልድ ማርሻል ክንከይድ ክንውድእ አርበኞች ታሪካችንን ለማራከስ ከጠላት ተሰልፈው ሲወጉን የነበሩ ባንዳዎች እንደነበሩ ይታወቃል። የአድዋ ድል ህዝባችንን ብቻ ሳይሆን ባንዳዎችንም ነፃ ያወጣ ድል ነው። ነገር ግን ባንዳው የሰራውን ጥቁር ታሪክ ማድበስበስ አንችልም። የክህደታቸውንና የባንድነታቸውን ታሪክ ለልጆቻችን በመናገር አርበኛ ከም ትሪእዎ ዘለኹም ኩሉ ግዜ እዛ ባንዳና ባዳ ትብል ኣብኣ ዝነኸሱን ድዮም እታ እንኮ መዋፅኢ ኮይና ትስምዖም ዘላ ርእሲ እሳ ስለ ዝኾነት they are just speaking day and night ብዛዕባ እዚኣ ርእሲ እዚኣ but again ከም ንሪኦ ዘለና እንታይ ከምፅኣሎም ኣብ መወዳእታ ኣብ ውሽጦም ዘሎ ፀገም ንምፍታሕ ተሸጊሩ ስለ ዘሎ እዩ ምናልባት እቲ ንሱ 10 ግዜ ምኒን ዘብሎ ዘሎ ክዋሓጠሉ ዘይከኣለ ሓቂ ስለ ዘሎ ጥራየ ዝብላነ እቲ ክዋሓጠሉ ዘይከኣለ ሓቂ ድማ እዚ ታሪኹ ፅቡቅ ገይሩ ስለ ዝፈልጥ እዩ
ክብረ በላተ ጀነራሎቻችን ምርኮኛ ናቸው። እኛም ተማርከናል። እኛ የሀገር መከላከያ ሰራዊት ሳይሆን የአንድ መንግስት ዙፋን ጠባቂ ነን። ከም ትሪእዎ ዘለኹም ኣታ ዘንፋኖስ ክንደ ከመይ ዝበሉ ጀጋኒ ወደይ በቃ ነዚ ብልፅግና ሰኺልዎ መዓልታዊ ጉዱ ከውፁ ናትኩም መራሕቲ ምርኮኛታት ስለ ዝነበሩ ባጫ ደበለ በሎ ንህልካ እዚ ፊልድ ማርሻሎም ኣብ ላዕሊ ዘሎ ተኸይጡ ዘሎ በሎ ኩላቶም ምሩኻት ስለ ዝነበሩ ንሕና ድማ ምሩኻት ኮይና ንስኻትኩም ድማ በሉ ድሕረ ይብሎም ኣሎ ንሕና ናይ ሃገር ሰራዊት ደይኮና ሓለውቲ ወይ እውን ሓለውቲ ዝፋን ናይቲ ነቲ ሃገር ተቆፃፂሩ ዘሎ ብልፅግናን ኣብይ ኣሕመድን ምዃንና ሕጂ ተረዲና ወይ ከም ተረዳእና ንዛረብ እዩ ዝብሎም ዘሎ ኣይ fact on the ground ስለዚ ጁላ እዚኦም እዮም ቶም ሰራዊትን ጎምሸትን ንኢትዮጵያ ደይኮነስ ንቀርኒ ኣፍሪካ ከትሕኑ ዝኽእሉ እዮም ናበለ ዝግዕረሎም ዝነበረ ነቲ ፕሮፓጋንዳ ክሕግዝዎ እውን ገለገለ ኣምፅኡ ነይሩ እዩ ንኣብነት ገለ ደረፍቲ ምፅኡ ነይሩ እዩ ወደብ ዘይብልና ኮይና ይነብርና ዝብል ደርፊ ድማ መቸም ከም ንሪኦ ዘለና ሕልምታት ናቶም ምስ ስለ ዝኾነ ናይ መወዳእታ ትኬት ናቶም ሳያ ኣፍሊጦም እዮም ብልፅግና ናይ መወዳእታ ናይ ምውዳቕ ካርዲ ናይ ኢትዮጵያ ኣብ ታሪክ ትደጋገም ታሪክ ዓሰብን ባሕርን ዝብል እዩ ኣጋ ዕርበቶም ድማ ዓሰብ እናበሉ እዮም ዝዓርቡ መዕረቢቶም ካርዲዮም ሒዞም ዘለው ካብዚያ ናይ ዕርበት ደርፊ ክወፁ ይክእሉን እዮም ሓደ ብሓደ ሰብ ወሓደ ዝበሃል ምስላ ድማ ኣብ ዘለኩም ሕጂ ህልውና ስጋት የሆነው ይህ ስርዓትን በቃ ልንለው ይገባል ብሏል። በርካታ አድናቂዎችን በስራዎቹ ማፍራት የቻለው አርቲስት ቴዲ አፍሮ የአድዋ ድል መታሰቢያ በዓልን አስመልክቶ ለአድናቂዎቹ ባስተላለፈው መልእክት ካለምንም ልዩነት በጋራ በመነሳት በሀገሪቱ ያለውን የጎሳ ስርዓት በቃ ልንል ይገባል ብሏል። ቴዲ አፍሮ በመልእክቱ ከቅርብ ዓመታት ወዲህ በሀገራችን ባለው የፖለቲካ አለመረጋጋት ሳቢያ በተለያዩ የሀገሪቱ ክፍሎች እስካሁን ሰዓት ድረስ በማንነታቸው ብቻ ተለይተው እጅግ ኢሰባዊ በሆነ መንገድ በአሰቃቂ ሁኔታ በግፍ ዜጎች እየተገደሉ ነው ብሏል። አርቲስቱ ጨምሮም ከሚገደሉ ዜጎች ተጨማሪ የአካልና የስነ ልቦና ጉዳት የሚደርስባቸው ብሎም ከቤት ንብረታቸው ከቀያቸው የሚፈናቀሉ ንጹሃን ወገኖቻችን በህሊና ጸሎት እናስብ ያለ ሲሆን ቴዲ አፍሮ ማለት ኣብ ኢትዮጵያ ሓደ ካብቶም ፕሮሚነንት ወይ ከዓበይቲ ደረፍቲ ናይ ኢትዮጵያ ጥራይ ዘይኮነ ኣብ ቀርኒ ኣፍሪካ እውን ገለ ካብቶም ዓበይቲ ደረፍቲ ዝበሃል እዩ ክሳብ ሕጂ ንቃልሲ ህዝቢ ኣምሓራ ንቃልሲ ፋኖ ትም ኢሉ ብምፅንሑ ብዙሕ ነቐፌታ ክወርዶ ፀኒሑ እዩ እዚ ኩሉ ናይ ኣምሓራ ሜንታሊቲ ዘለዎ እናተባህለ ኣብ ጉዳይ ናይ ፋኖ ቃልሲ ስቃይ ናይ ህዝቢ ኣምሓራ ስቕታ መሪፁ ድሕሪ ምፅናሕ ኣብ ናይ መወዳእታ ደረጃ እዚ ኩሉ ኣንጻር ህወሓት ዝቃለስ ዝነበረ ወይ እውን ብዙሕ ዋጋ ከፊሉ ዝበሃል ኣብ ብልፅግና ግን ጎረሩ ሓቲሙ ትም ኢሉ ክዕዘብ ድሕሪ ምፅንሑ ኣብ መወዳእታ ካብቲ ዝነበሮ ስቕታ ወፂኡ እዚ ሕጂ ዘሎ ስርዓት ንኢትዮጵያ ዝበታትና ዘሎ ስርዓት ኢሉ ካረንት ሲስተም እዚ ሕጂ ዘለናዮ ሲስተም ኢትዮጵያ ናይ ህላዌ ፈተና ዝኸውን ናይ ህላዌ ፈተና እዩ ዘለዋ ኢትስ ታይም ቱ ሴይ ኢናፍ ስለዚ ይኣክል ዝበሃለሉ ግዜ ተበፂሑ ኢለ ይብላ ኣሎ እሱ ድማ እቲ ዝብሎ ዘሎ ኤትኒክ ፖለቲክስ እዚ ዓሌታዊ ፖለቲካ ብቐጣኒ ኣብይ ኣሕመድ ኣይኮነን ዝፀርፍ ዘሎ ግን ኣብታ ኮረሻ ተቐሚጡ ዘሎ ተሓታቲ ናታ ስለ ዝኾነ ነዛ ጉዳይ እዚኣ ክቕይራ ድማ እኹል ዕድል ተዋሂብዎ ስለዘይቀየሮ መሊሱ ስለዘጋደዶ increasing violence based on identity citizens killing citizens being killed displaced and suffering Ethiopia's facing political instability a growing national and social crisis and worsening situation that lacks sufficient attention ስለዚ ናይ ዝብል ዘሎ ሃገር ኣብ ሓደጋ ወዲቓ ኣላ ዓለይታዊ ብሰንኪ ዓለይቱ ሰብ ይቕተል ይስደድ ይሳቐ ስለዚ ኣብዚ እዋን እዚ ኢትዮጵያ ፖለቲካዊ ዘይርግኣትን ከምኡ ድማ ሃገራውን ሕብረተሰባውን ቅልውላው ኣጋጢሞ ከም ዘሎንቲ ኩነታት ድማ ካብ መዓልቲ ናብ መዓልቲ ካብ ግዜ ናብ ግዜ እናተበላሸወ ይኸይድ ከም ዘሎ እዩ ዝነግር ዘሎ እዚ ድማ ያ እንታይ ክግበር ኣለዎ ይብል ኣሎ ስምረት የድሊ ዩናይት ቢዮንድ ካብቲ ዓሌታውነትን ሃይማኖታውን ኣተሓሳስባ ፀቢብ ኣተሓሳስባ ወፂና ክንሓብር ኣለና ስታንድ ቱጌዘር ይብል ኣሎ ጉድ ላክ ዊዝ ዳት
ቱለይት እዚ ዝብሎ ዘሎ ንኸጋጥም ግዜ ከይድዎ እዩ ሜይቢ ኣብይ ኣሕመድ ኣንጻሩነ ዝተዛረበ ይኣስር ስለ ዘሎ ሜይቢ ንዑ እውን የብሎ ይኸውን እዩ እንተደይ ፈሪሁ ማለት እዩ ኣብ መወዳእታ ድማ እታ ጃልባ እናጣሓለት ክትከይድ ከላ እንታይ ዘጋጥም እግሪ ዘለዎ ርእሲ ዘለዎ ክሃድም እዩ ዝፍትን እዚ እታ መርከብ ናይ ኣብይ ኣሕመድ ትጥሕል ስለ ዘላ ኩላ ሰብ መዋፅኦ ናታ ናብቲ ዝመፅእ ዘሎ ስርዓት ከሰጋግራ ዝኽእል ፊሎዞፊ መርገፂ እናመረፀት እያ ትኸይድ ዘላ እታ ብሽም ናይ ዓፋር ኣጀንዳ ንክትገብር ኣብ ስልጣን ዝመፀት ድማ ናይ መወዳእታ ናይ ሎሚ ዘረባ ክንሰምዓላ ደሊና ዘለና እያ የአሁኑን ትውልድ ወደ ላቀ ሁለንተናዊ ሉዓላዊነትና ወደ ብሩህ ሀገራዊ ከፍታ የምናሸጋግርበት የታሪክ አደራችንን በስራና በትጋት የምንወጣበት አዲስ የድል ምዕራፍ መሆኑን ልናረጋግጥ ይገባል። ትላንት በአድዋ ተራሮች ላይ የተገኘው ድል ዛሬ ከም ትብሎ ዘላ እዚኣ እውን ኣብ ካልእ ንውሕ ዝበለ ዘረባ ስለ ዝኾነ ሰራዊት ናትና ንዓሰብ ወይ ኣብ ደገ ባሕሪ ንምምላስ ንኩሉ ሃገራዊ ረብሓታት ንምስላጥ ድልው ከም ዘሎ ገሊፃ ነይራ እቲ ሰራዊት ናታ ግን ኣጋጣሚ ታዊኻ ይመስለኒ ወይ እውን ኩነታት ናይ ሰራዊታ ፅቡቅ ዝኾነ ሓበሬታ ትእክብ ዘላ ይትመስል እያ ዘላ ጎኒ ጎኒ ናይ ዓድዋ ሓንቲ ብዚያ ዘረባ ኣላ ስምዕዋ የህዝብ በዓል አይደለም ይህንን ድል ያመጣው የኢትዮጵያ ህዝብ ነው ይህንን ድል ያመጣውና በዚህ ድልም ኢትዮጵያን ሲጠብቅ የነበረው የኢትዮጵያ ህዝብ ነው ከኢትዮጵያ ህዝብ ላይ የተነጠቀበት ሁኔታ እጅግ አሳዛኝና ምናልባትም በአድዋ በዓል ላይ የመሳለ ቶታል የህዝብ በዓል አይደለም ይህንን ድል ያመጣው የኢትዮጵያ ህዝብ ነው ይህንን ድል ያመጣውና በዚህ ድልም ኢትዮጵያን ሲጠብቅ የነበረው የኢትዮጵያ ህዝብ ነው ከኢትዮጵያ ህዝብ ላይ የተነጠቀበት ሁኔታ እጅግ አሳዛኝና ምናልባትም በአድዋ በዓል ላይ የመሳለቅ ብቻ ሳይሆን ታሪኩን ለማጥፋት በብልጽግና በኩል የተጀመረ ትልቅ ጥፋት ነው ብሎ መውሰድ ይቻላልና እንዴት አየው በጣም የተቀዛቀዘ ነው ምናልባት ነገ የሚከበረው መዛው አብይ አህመድ ባስገነባው የአድዋ ሙዚየም እንጂ ህዝብ አያከብረውም መከላከያ ያከብረዋል ህዝብ ግን ምናልባት በልቡ አስቦት ሊውል ይችላል የአድዋ ድሉ ባሻ ከምትሪእዎ ዘለኹም ነዚ በዓል እዚ ኣብይ ኣሕመድ ምስ ህዝቢ ከብዕሎ ተቐደም ህዝቢ ኣብ ጎደናታት ወፂኡ ዘብዕሎ ነይሩ ግን ፍርህ ናይ ህዝቢ ስለ ዘለዎ በይኑ ኣብ ቤተ መዘክር ኣብ ሓደ ኣዳራሽ ገይሩ ክፍክረሉ ዝወዓለ እምበር ኣብ ቅድሚት መፅኡ ምስ ህዝቢ ኮይኑ ከብዕላ ኣይደለየን ንህዝቢ ምእካብ ድማ ከም ቁሪ ዝፈርሆ ዘሎ እዩ ዝበሃል ዘሎ ብግምጣሉ እቲ በዓል ዝምልከቶም ሰባት ድማ ብካልእ መንገዲ የብዕልዎ ኣለዉ አባ ነጋ እናሃለወ ከም ከዳሚት ሓለንከ ይፈራሕና ደምና ኣፍሲስና ኣዕፅምትና ከስኪስና ክቡር ህይወትና ሰውኢና ብዓወት መሳስ ክንብል ኢና መለኸት ይነፋሕ ነጋሪት ይጎሰም እምብልታ ይነፋሕ What do you notice? ኣብዚኣ ቪድዮ እዚኣ እንታይ ትሪኢ ኣለኹም እዚ ኣብ ከተማ ዓድዋ ብቐጥታ ዝግበር ዘሎ እዩ ካብ ትግራይ ማለት እዩ ዓድዋ ኣብ ትግራይ ዘሎ እቲ ንዓድዋ ዓብ ተራ ተፃወተ ወይ እውን ኣብ ዓዱ ዘቃለሰ ህዝቢ ንዑ ከጥፍእ ብረት ኣትዩ ኣብ ኣዲስ ኣበባ ኮይኑ ዓድዋ ዘብዕል ዘሎ ነቲ ኦሪጂናል ዓድዋ ዘሎ ትግራዋይ ንዑ ክሃርም ሰራዊቱ ቀሪቡ ምህላዎ ኣይገርመኩም እንዶ what an irony ማለት እቲ ሃገር ኣብ ከመይ ዝበለት ሓሸውየ እዚ ናይ ዓድዋ መንፈስ ብክልቲኡ ክልተ ዓይነት መልእኽቲ እዩ ዘሎ ህዝቢ ዓድዋ ወይ እውን ትግራይ ኣብ ዓዱ ንዝመፁ ዘሎ ወራር ንክምክት እዩ ስለዚ ናይ ዓድዋ መንፈስ ንዑ ይስምዖ እዩ ኣብ ኣዲስ ኣበባ ዘሎ ብልፅግና ግን ናይ ዓድዋ ይዋጋ ደሎ ናይ ካልኦት ሃገራት ከፍርስ ንኻልእ ሃገር ክወርድ ይኸይድ ነይሩ ኣብ ዓድዋ ከም ዝብልዎ ጥልያን ከይወረሮም እዮም ነብሶም ዝከላኸሉ ነይሩ ስለዚ ነፍሶም ከይውረሩ ንብረቶምን ዓዶምን ንኸይድፈር ዝቃለሱ ዘሎ ተጋሩ እዮም ስለዚ እቲ ናይ ዓድዋ መንፈስ ንዓታቶም ኣብዚያ መድረክ እዚኣ ፐርፌክትሊ ማች ይገብር ብግምጣላ ብልፅግና ድራማን ተዋስኦን ጥራይ እዩ ተዋስኦ ከማን ሕማቅ ተዋስኦ ምክንያቱ ከመይ ጌርካ ናይ ዓድዋ መልእኽቲ ክትዛረበሉ ዓድዋ እናበልካ ባሕሪ ይሰርሕኒ ዓድዋ እናበልካ ድማ ንዓድዋ ዘሎ ህዝቢ ከተጥፋእ ይትብገስን ኢኻ ስለዚ ሞራል ዝበሃል ዘይብሉ ኩሉ እቲ ዝገብሮ ፕሮፓጋንዳ ድማ ብህዝቢ ብፍፁም ተቐባልነት ስለ ዘይብሉ እዩ መዓት ገንዘብ ኣውፅኡ ብዝተፈላለየ ማይክሮፎናትን ብዝተፈላለየ ሚድያታትን ብሓይሊ ናብ ህዝቢ ከብፅሖ ዝደሊ ህዝቢ ኸ ኣይርዮን እዩ ከመይ ዝበለ ሃይ ዴፊኒሽን ቪድዮ ዝተገበረ ሽሕ ሰብ ኣይርዮን እዩ ንሕና ኣብ ሓንቲ ኦፊስ ኮይና ንገብሮ ቪድዮ ኣሽሓት ትርእይዎ ስለምንታይ ክንደይ ገንዘብ ኣብቲ ቪድዮ ተውፅእ ኣይኮነን እቲ መልእኽትኻ እቲ ትሕዝቶኻ
ንምንታይ ኩነታት የንፀባርቕ ኣብ ከመይ ኩነታት ኮይንካ ንምንታይ ዕላማ ትሰርሖ ኣለኻ ስለ ዘገድስ ስለዚ ብልጽግና ሞራላዊ ሓላፍነት ወይ ሞራላዊ ተቐባልነት ስለ ዘይብሉ ብገንዘብ ተቐባልነት ንኽትገዝእ ንእስራኤል ከማን ይሰልጣ የለን ግደፍ ንዑ ንኢማራት እውን ይሰልጣ የለን ከምዚ ትርእይዎ ዘለኹም ተጋሩ ድማ they have every reason ኩሉ ዓይነት ምክንያት ኣለዎም ኣብኡ ጠጠው ንኽብሉ ካልኦት ተጋሩ ዓድዋ ብግምጣሉ እዩ ዝንበብ ዘሎ ኣምሓሩ ከንታይ ይብሉ ንቅናቄ ብልጽግና ሀገሪቱን ለባዕዳን አሳልፎ ሰጥቷል አለ። አፋብን ከአድዋ መንፈስ በተቃራኒ የተሰለፈው የአብይ አህመድ ቡድን የሀገሪቱን የመከላከያ ተቋም አመራር ለአረብ ኤሚሬቶች አስረክቧል ብሏል። የብልጽግና አገዛዝ ባንዳነትና ባዕዳነትን ከአረመኔነት ጋር ተላብሷን ያለው አፋብን ስርዓቱን በማስወገድ ለህዝባችን ነጻነት እናረጋግጣለን ብሏል። በሌላ በኩል ዝነኛው ታዋቂ ኢትዮጵያዊ አርቲስት ቴዎድሮስ ካሳሁን ወይም ቴዲ አፍሮ ለሀገራችን ህልውና ስጋት የሆነውን ይህንን ስርዓት በትና ባዕዳን ከም ትርእይዎ ዘለኹም ኣብዚ እውን ንሪኦ ዘለና ፋኖ ወይ እውን እቲ ኣፋብን ዝበሃል እቲ ኣምሓራ ፋኖ ናሽናል ሙቭመንት ከም ዘውፅኦ ድማ እዚ መልእኽቲ እዚ ብልጽግና ብፋኖ ገይሩ ክሽቅጦ ዝፍትን ዘሎ ንህዝቢ ኢትዮጵያ ዝውክል ከም ዘይኮነ ምክንያቱ ንህዝቢ ኢትዮጵያ ኣብ ዘሳድደሉ ዘሎ ግዜ ዝገብሮ ዘሎ በዓል ስለ ዝኾነ ንዑ ነቲ ኣጀንዳታት ናቱን እምበር ነቲ ሓቀኛ መንፈስ ናይ ፋኖ ዝጠቅም ኣይኮነን ብልጽግና ንናቱ ኣጀንዳ ዝጥቀመሉ ዘሎ እዩ The administration of Abiy Ahmed is portrayed as weakening ንሃገራዊ ድሕነትን ሃገራዊ ምክልኻልን ዘዳኽም ዘሎ ልኡላውነት ናይ ሃገር ሕሊፉ ዝሸጠ ስለዚ ብዛዕባ ልኡላውነት ንልኡላውነት ዝተቃለሰ ንዑ ክዛረብ ኣይክእልኒ ምክንያቱ ልኡላውነት ናይቲ ሃገር ንኢማራት ሕሊፉ ዝሸጠን ንኻልኦት ብጨረታ ኣብ ምርካብ ዝርከብ መርሕነት ብዛዕባ ንልኡላውነት ዝተገበረ ኩናት ክምጉት ሞራል የብሉ እናበሉ እዮም ዝገልፅዎ ዘለው እዚ እውን ነብሱ ዝኻለ ኩነታት እዩ ኣብ ጉዳይ ናይ ልኡላውነትካ ሕሊፍካ ምሻጥን ዝበሃል ዘሎ እስከ ስምዑ responsible for what happened in Sudan. And so when the African Union puts out a statement purporting to tell the world where African people's allegiance lies when it comes to the Israel-Iran war, that is completely preposterous. They do not speak for African people. We thinking African people know where our allegiance lies. Israel, the promised land, was supposed to be somewhere in East Africa. Right now, Israel is aggressively shopping for allies in Northeast Africa. እዚ መንእሰይ ኣፍሪካዊ ኣይትሰኣኑ ጥራይ ኢኻ ትብሎም ነዚኦም እዚ ሓደ ተኸታታሊ ናይ ቻነለይ ኣብ ኮሜንት እንታይ ኢሉ ፅሒፉ ሕብረት ኣፍሪካ ዘይኮነ ሕፍረት ኣፍሪቃ እዩ ኢሉ ፅሒፍዎ ትክክል ሕብረት ዘይኮነስ ሕፍረት ኣፍሪቃ ንዑ ትገልፅ ቃል እያ ኢራን ኣብ ልዕሊ ኢራን ዝተገበረ ኩናት ዘይኮነ እንታይ ይብሉ ኣለው the chairperson of African Union EU Commission Mohammed Ali Yusuf over the weekend strongly condemns the missiles and drone attacks carried out by Iran against the sovereign territories of Bahrain, Qatar, United Arab Emirates, Kuwait, and Saudi Arabia. What about Iran? ናይ ኢራን ልኡላውነትን ግዛእታዊ ሓድነትን ክድፈር ከሎ ንእስራኤልን ኣሜሪካን ኣንጻርኩም ልኡላውነት ናይ ኢራን ስለተደፈረ ኢልካ ዶ ኮንሰርንድ ኢልካ ኣፍኮርስ ኣብ መሸፈኒት ቃል ስለ ዝኾነትካ እንታይ ገድሽና ከናብ ኢማራትን ኣብ ኢራንን ዝግበር ዘሎ ተዛረብና ብልጽግና ልኡላውነት ናይ ኤርትራ ክደፍር ኣብዚ ንጉሆም ምሸጥን ኣብ ዝምድረሉ ዘሎ ከተዛሪብካ ዶ ኣፍኮርስ ኣይተዛረብካን ምክንያቱ ኣብ ጅባ ናይ ኢማራትን እስራኤልን ዝኣተወ ኢንስቲትዩሽን ስለ ዝኾነ ባይ ደ ወይ ከም ዝትርእይዎ ዘለኹም ብልጽግና ነቲ ኣፍሪካውያን ፅቡቅ ገይሮም ተረዲዎም ዘሎ ኢማራት ከምኡ ድማ እስራኤል ነቶም መራሕቲ ናይ ቀርኒ ኣፍሪካ ትገዝኦም ከም ዘላ ብፍላይ ኣብ ኬንያ ለንቀነ ንሰምዖ ዘለና መሬት ናይ ኬንያውያን ብዓብ ክፋል ብእስራኤላውያን ሃብታማት ይግዛእ ከም ዘሎን ኬንያ ድማ መሊስኩም ትሽየጡ ኣለኹም ዝብል ካምፔይን ኢትዮጵያ ኦልሬዲ ወዲያ ዘላ ስለ ዝኾነት ናይ ኢትዮጵያ ብዙሕ ዘረባ ዘድልዮ ኣይኮነን እዮም ዝብልዎ ግን ኣብዚ እውን ብዙሕ ኣዛራቢ ዘረባ ክስማዕ ጀሚሩ ኣሎ እዚ ኣፍሪካውያን ነዚ ጉዳይ እዚ ናይ ብልጽግና ፅቡቅ ገይሮም ክርድዎን ክዛረቡልን ጀሚሩ Israel is aggressively shopping for allies in Northeast Africa. In Kenya, an Israeli settler colonialist is buying a large swaths of land. It is impossible that the African Union can speak for African people on this issue. It is extremely concerning, and this counter-revolutionary organization should be looked into, like I said before. Its chairperson is a Djibouti national by the name of Mahmoud Yusuf. Djibouti, mind you, is host to more than 10 foreign military bases. The US's largest military base is in Djibouti. A tiny ሕብረት ኣፍሪካ ተስፋ ዘለዎ ኦርጋናይዜሽን ዝብሉ ተስፋ ዘይብሉ ኦርጋናይዜሽን እዮም ዝብሉ ብዙሓት እዮም ምክንያቱ
at the end of the day ከምዚ ንሪኦ ዘለና ኢና ብዙሕ ነገር ከተምፃሉ ትኽእል ነገር የለን ተታሒዙ ዘሎ ኦርጋናይዜሽን ካፕቸርድ ዝኾነ ኦርጋናይዜሽን ስለ ዝኾነ there is not much you can say or do ካብኡ ብዙሕ ትፅቢት ክትገብር ኣይትኽእልን ኢኻ እቲ ዘሕዝን ክፋል ንሱ ብምዃኑ እቲ ኩነታት ግን ወላ ሓንቲ ክግበር ዝኽእል ነገር የለን ኣብ መወዳእታ ድማ ከምዛ ንሪኣ ዘለና እቲ ኩነታት እናተቐያየረ እዩ ዝኸይድ ዘሎ መንእሰይ ናይ ኣፍሪካ ብተደጋጋሚ ብፍላይ እዚ ናይ ኬንያ ብዙሕ ኣዛራቢ ኮይኑ ዘሎ መሬት ናይ ኬንያ ብሃብታማት እስራኤላውያን ብብዝሒ ይግዛእ ከም ዘሎን ከምኡውን ካልኦት ይገዝእዎ ከም ዘለውን ኣብ ዝሓለፈ ድማ ናይ ጥዕና ሓበሬታ ናይ ኣፍሪካውያን ብኣሜሪካ ከም ዝተገዝአ ኣፍሪካውያን ዳርጋ ኒዮ ኮሎኒያሊዝም ከም ብሓድሽ ተመሊሱ መፅዎም ከም ዘሎ እዩ ዝንገር ዘሎ and that's going to be very very difficult ብሓፈሻ ክንሪኦ ከለና ማለት እዩ እዚ ድማ ብዙሕ ለውጢ ከምፅእ ዝኽእል ብዙሕ ኩነታት ክፈጥር ዝኽእል እዩ ኣፍሪካውያን ድማ በርቲዖም ይቃለሱ ኣለዉ ኦፍኮርስ ብዛዕባ ናይ ጅቡቲ መራሒ ምዝራብ ብዙሕ ትርጉም ዘለዎ ኣይኮነን ካልኦት ድማ እንታይ ይብሉ ኣለዉ ኣብዚ ከነተሓሓዞም እንታን struck the United Arab Emirates, and in doing so is actually helping to save Sudan. Let me explain. So as we all know, there's a war going on, and Iran targeted many countries across the region that were hosting U.S. military, including Kuwait, Bahrain, Qatar, Saudi Arabia, Jordan, and the United Arab Emirates. There in the United Arab Emirates, it hit ports, military bases, as well as hotels that had U.S. soldiers there. So what does this have to do with Sudan? Well, before you feel bad for the United Arab Emirates getting struck by Iran, I think you need to know that it is the United Arab Emirates that is responsible for the ongoing genocide that is occurring in Sudan. The United Arab Emirates is the country that is backing a group. እንታይ እዮም ዝብሉ ዘለዉ እዚ ፅቡቅ እዩ ብእንግሊሽ ከምዚ ዓይነት ቪድዮታት ክወፅእ ብምግባሩ ምክንያቱ ዝበዝሐ ሰብ ብውሽጡ ዝዛረቦ እዩ ግን እንታይ ዝብል ዘሎ ኢራን ትገብሮ ዘላ መጥቃዕቲ ኣብ ልዕሊ ኢማራት ወላ እኳ እቲ ኩናት ምስ እስራኤል ምስ ኣሜሪካ እንተኾነ ኣብ ልዕሊ ኢማራት ትገብሮ ዘላ መጥቃዕቲ ንቃልሲ ናይ ሱዳን ንህዝቢ ሱዳን ዓብ ደገፍ እያ ትገብር ዘላ ምክንያቱ መጠን ንኢማራት ዝሃረመትሉ መጠን ኢማራት እናተሓረመትን እናተሸገረትን ዝኸደትሉ መጠኑ ድማ ካብቲ ኩናት እቲ ካብቲ ኣብ ሱዳን ትገብሮ ዘላ ምትእትታው ኢዳ ንክትስሕብ ትግደድ ከም ዘላ እዮም ዝነግሩ ዘለዉ ስለዚ እዚ እውን ነብሱ ዝኻለ ኣገዳስነት ዘለዎ ነገር ምዃኑ እዩ ዝነግር ዘሎ ብሓፂሩ እንታይ ማለት እዩ ኢራን ዓብ ኣስተዋፅኦ እያ ትገብር ዘላ ኣብዚ ኩናት እዚ ኣብ ሱዳን ጥራይ ግን ኣይኮነን ኣብ ሙሉእ ቀርኒ ኣፍሪካ ዝግበር ዘሎ ሕጂ ድማ ናብ ኤርትራ ናብ ትግራይ ክግበር ዝሕሰብ ዘሎ ኩናት እውን ንምትራፍ ዓብ ግደ ተበርክት ከም ዘላ እዩ ዝገልጽ ዘሎ እዚ ኩሉ ቀድም ኣቢልና ሕጂ እውን ተወሳኺ ሓበሬታታት ነዚ ቪድዮ እናገበርኩ ዝረኽቦ ዘለኹ ሓበሬታታት እውን ኣሎ ንሱ ድማ again እንታይ ዝብል ሓበሬታ ይወፅእ ኣሎ maybe a little bit of video ክበኩም fresh blast to escalation. ነዚ ቪድዮ እናገበርኩ ከለኹ መጥቃዕትታት ናይ ኢራን ኣብ ልዕሊ ኢማራት ይቕፅል ከም ዘሎ ሓንቲ ካብተን ኣብ ኢማራት ሓንቲ ሰበይቲ ናይ ኢማራት ዝኾነት ራሰል ኸይማ ትበሃል ተሃሪማ ከም ዘላ ዝገልጽ ሓበሬታ ይሰማዕ ኣለኹ again ናይ ፍላይት ፀገማት ናይ ትራንስፖርቴሽን ፀገማት ብዙሕ ፀገም ተፈጢሩ ከም ዘሎን ኣብቲ ኮንፊደንስ ኣብ ልዕሊ ኢራን ዝነበሮም ኣብ ልዕሊ ኢማራት ዝነበረ ድማ ካብ ግዜ ናብ ግዜ የንቆልቁል ከም ዘሎን ናይ ነዳዲ ቦታ ድማ ናይ ስዑድያ ተሃሪሙ ከም ዘሎ ናይ ካልኦት ሃገራት እውን ሓደጋ ወዲቕዎ ከም ዘሎ እዩ ዝንገር ዘሎ ስለዚ ብሓፈሻ እቲ ንሪኦ ዘለና ኩነታት ብዙሕ ነገራት ዝቀያይር ዘሎ ኩነታት ኢና ንርኢ ዘለና ክሳብ ካልእ ሓበሬታ ዝሪኦ ዘለኹ ቡርጀል ዓረብ ከም ዝተሃረመ ዱባይ ኤርፖርት ከም ዝተሃረመ ሓደ ሰብ ከም ዝተቐትለ ከምኡውን ኣብ ካልኦት ኣብ ኢማራት ዘለዉ ኣብ ኩዌት ኣብ ባሕሬን ዝተሃረመ ከም ዘሎ ኣብ ኩዌት 4 ሰባት ከም ዝቆሰሉ ኣብ ዱባይ 4 ሰባት ከም ዝቆሰሉ ኣብ ባሕሬን ብዙሕ ተሃሪሙ ከም ዘሎ ዓብዪ ቤዝ ናይ ኣሜሪካ ተሃሪሙ ከም ዘሎ ኣብ ቀጠር ተሃሪሙ ከም ዘሎ ኣብ ስዑድ ዓረብ ብዙሕ ተሃሪሙ ከም ዘሎ ጆርዳን ኢራቅ ዖማን ሲርያ ዩኬ ፍራንስ ናይ ዩኬ ኔቶ ኣላይ ቤዝ ኣታክድ ናይ ዩኬ እውን ኣብ ሳይፕረስ ዝበሃል ናይ ዩኬ ቤዝ ዝነበረ ተሃሪሙ ከም ዘሎ ከምኡውን ናይ ፈረንሳ ቤዝ እውን ተሃሪሙ ከም ዘሎ ኢትሊ ኔቶ ካምፕ ቤዝ እዚ ኩሉ ኣብ ሳይፕረስ ይመስለኒ ብሓፈሻ ብዙሕ መጥቃዕትታት ይወርድ ከም ዘሎን ነዳዲ ድማ ብሰንኪቲ ዘጋጥም ዘሎ መጥቃዕቲ 13% ኣብ ሓደ መዓልቲ እቲ ዋጋ ናይ ነዳዲ ሓፍ ክብል ከም ዝኻለ ናብ $82 ንባረል ደይቡ ከም ዘሎ እዩ ዝንገር ዘሎ
تي ناي ستريت اوف هرموز تغير زلو كنتا دما بزح لوط يقبر كم زلون فلايت suspended across the Gulf 270 ballistic missiles fired in 24 hours ስለዚህ ብዙ ጸብጻቢ ድወጹ ዘሎ ዞባብ ሙሉ ድማ ተናዊ ጽኸም ዘሎ እዩ ዝነገር ዘሎ ስለዚህ ያ ኤውሮፓውያን ከም ድማ እንግሊዛውያን ካልኦት ምዕራባውያን ሃገራት ኣብ ጎን ኣሜሪካን እስራኤልን ከም ዘሎ ተደጋጋሚ ተንስዮም ተዛረቡን ሰምዓም ኣለና nothing surprising ዘገርም ኣይኮነ ሓድሽ ነገር ኣይኮነን ካልእ ነዚ እናገበርኩ ከለኹ ዝርዮ ዘለኹ ፋይናንሻል ታይምስ ዘውፅኦ Dubai residents have been driving to neighboring Oman or even Saudi Arabia to try to secure seats on the limited number of flights out of the region. A third day of global travel chaos triggered sharp falls in airline stocks. ስለዚህ ካብ ዱባይ مش ናብ ዱባይ ክኸይድ ካብ ዱባይ ብመኻይንን ብኻልን ገይሮም ንዑማንን ንስዑድ ዓረብን ገይሮም ካብቲ ዞባት ናብ ዝኾነ ይኹን ቦታ ክወፅሉ ዝኽእሉ ቦታ ክወፁ ይፍትኑ ከም ዘለውን ብዓብዩ ናይ ዓለምና ትራቨል ድማ ኣብ ዓብይ ነውፂ ኣትዩ ከም ዘሎ እዮም ዝነግሩ ዘለዉ ስለዚ the situation is really different and difficult right now ኩለን ሃገራት ዓረብ ድማ ካብ መዓልትና መዓልቲ ፖሊሲታተን ይቕይራ ኣለዋ ምክንያቱ እቲ ኩነታት እናተበላሸወ ይኸይድ ስለ ዘሎ ሃገራት ዓረብ ስለምንታይ ንህረም ኣለና ዝብል ሕቶ ብዙሕ ግዜ ክደጋግማ ንርኢ ኣለና ከምታ ክነግረኩም ፀናሕኩ ግን ናይ ኢማራት ብፍላይ ናይ ኢማራት ዘተኮረ መጥቃዕትታት ዝካየድ ምህላው ብዙሕ ሰብ እዩ ሪኣክት ዝገብረሉ ዘሎ ምክንያቱ ኢማራት እንድሕሪ በዚ መንገዲ እዚ ክትህረም ጀሚራ እቲ ኣብ ልዕሊያ ዝግበር ዘሎ ኩነታት ብፍላይ እዚ ኩናት ናተናውሐ እንድሕሪ ከይዱ እንታይ ክፍጠር እዮም ዝብሉ ዘሎ ኢማራት ፖሊስናቶም ኣብ ዓዶም ድሮ ናይ ሚልዮናትን ናይ ቢልዮናትን ክሳራ የጋጢሞም ዘሎ ምክንያቱ ሓደ ሃገር ንዝተወሰነ ግዜ ጠጠው ተቢልካዮ ኩሉ እቲ ዝኣቱ ነገር ክጠፊ እዩ እቲ ኢንፍራስትራክቸር ኮስት ግን ይቕፅል እዩ ክሳራታት ናይቲ ዕንወት ጥራይ ዘይኮነ ኩሉ እቲ ክኣቱ ዝግብኦ ኣታዊታት ድማ ጠጠው እዩ ዝብል ዘሎ ስለዚ ዋላ እኮ እቶም ሓያላትን ሃብታማትን ዝመስሉ ከምዚ ዓይነት ዕንወት ክመፅኦም ከሎ ንነዊሕ እዋን ክፃወሩ ኣይክእሉን እዮም ብፍላይ ድማ እቶም ሶፊስቲኬትድ ዝመስሉ ሃገራት እስራኤል ዳ ብኸመይ ትፃወሮ እንድሕር ኢልኩምኒ እስራኤል ትፃወረሉ ምክንያት ኣለዋ እስራኤል ኣሜሪካ ፋንድ ስለ ትገብሮ ነቲ ዕንወት ናታ ብናይ ኣሜሪካ ገንዘብ ፋንድ ስለ ዝኸውን ንዓታቶም ዝሓሸ ዕድል ኣለዎም እንተቶም ካልኦት ሃገራት ግን ነቲ ዝመፅእ ዕንወት ክፃወርዎ ኣይክእሉን እዮም ስለዚ it's a very interesting time ብኩሉ መንገዲ ክትሪኦ ከለኻ እዚ ድማ ንከባቢና ዓብ ፅልዋ ክህልዎ እዩ እቶም ኣብ ኢማራት ኣሚኖም ናብ ኤርትራ ኩናት ክእውጁ ዝደልዩ ዘለዉ ዳ እንታይ ክኾኑ እዮም እንድሕር ኢልኩም እስከ ትውተታናቶም ስምዕዎ ኣብዚ ቴህራን ተወቅሳለች በዚህ ጥቃቷም ከፍተኛ የሆኑት የቴህራን የኒውክሌር ባለሙያዎችን በርከት ያሉትን መግደሏን ታውቋል የአሜሪካ የጦር መርከቦችም ወደ ኢራን ተጠግቷል አሜሪካም ተመሳሳይ እርምጃ ትወስዳለች የሚል ከወዲሁ የብዙዎች ግምት ሆኗል እንግዲህ በይፋ የኢራን እስራኤል ጦርነት ተጀምሯል ማለት በሌላ አነጋገር የኢራን የአሜሪካ ጦርነት ተጀምሯል ይህ ጦርነት ቀጥታ ኢራንና አሜሪካ መካከል ወይ ደግሞ ኢራንና እስራኤል መካከል ተደርጎ ይቆማል ወይስ የኢራን ወዳጆች ተብሎ የሚቆጠሩት ልክ እንደና ሀውቲ አማጺ እንደዚሁም ደግሞ ሀውቲ አማጺን የሚደግፉት አገራቶች ላይ ተመሳሳይ እርምጃ ይወሰዳል ወይ የሚለው ነገርን ማየቱ ጠቃሚ ነው እንግዲህ አንድ የእስራኤል ሚዲያ ከሳምንት በፊት ያወጣው ሪፖርት ላይ ምንድነው ብለው እስራኤል ኤሪትሪያን የብሔራዊ ደህንነት ስጋቷ መሆን ነች ብላ ገልጻለች የሚል ነገር ወጥቶ ነበር እንደዚሁም ለአሜሪካም ኤሪትሪያ የብሔራዊ ስጋት አደጋ ሆናለች የሚል እንዴት ለሚለው ጉዳይ ኤርትራ የሀውቲ አማጽያንን ታስታጥቃለች እንደዚሁም ደግሞ የሀውቲ አማጽያን ቀይ ባህር አካባቢ ለሚፈጥሩት ማንኛውም አይነት የንግድ እንቅስቃሴ ከም ትሪእዎ ዘለኹም እዚ እቲ ከይደቀሱ ዝሓልምዎ ነገራት እዮም ማለት ኣብ ነፍሶም ዝተኣማመኑ ዘይኮኑ ርሙሳት ዝኾኑ ጎረቤት ስለ ዘለውና መልሓስን ኣፍን ክንድገለ ሂብዎም ኣባይታ ግን ብቁፅሪ ብዙሓት ኢና ቆጠባና ከም ዝኾነ ዶ ጀነፍሪ ዶ ናበለ ድፍክር ድውዕል ግምጥል ኢሉ ግን እስራኤል መፅያ ንኤርትራ ክትሃርበሎም እዮም ዝምንዩ ዘለዩ ኣያያያያ እታዞም ጎረቤት እዚኣቶም ዋላ እኳ እዮም ሕፍረት ዝበሃል ዘይብሎም ማለት ኤርትራ ንእሽተይ ሃገር እያ ኢሎም እዮም ዝዛረቡ ኣብ ርእሶም ኣብ ሪያሊቲ እውን ንእሽተይ ኣይኮነ ዋላ ፊዚካሊ ጂኦግራፊካሊ ካብኣቶም ዝንእስ መሬት እንተኾነ ህዝቢ ድማ ብቁፅሪ ዝውሕድ እንተኾነ ኣብ ባይታ ኣብ ሓቅነት ክመፅእ ከሎ ግን ኤርትራ እቲ ሓንቲ ተባህርሮም ሃገር እንታላ ኤርትራ እያ ዳትስ ዋይ እኮ 130 ዓመት መጀመርያ ናይ ቅድሚ 130 ዓመት እዮም ንመጀመርያ ዓወት ዝፅምብሉ ዘለዉ ካልእ ዓወት እኮ የብሎምን ዝኾነ ነገር ምሶም ተተኻትዕካ እኮ ኣብ ዓድዋ ዝገበርናዮ እዮም ዝብሉ ኤርትራ ግን ትማል እያ ትጠቅስ ኣብ ኩሉ ነገር ይዓወት ዘለዎ ኤርትራ ስለዚ እንታይ እዮም ዝብሉ ዘሎ እስራኤል
نيرترا كم سقعت كم ترأيان مغنياتو نحوتي تعتق سلازلا مسحوتي ركب سلازلا الزربازي ترى زربا يكونن مالت اسرائيلاويان قبل الإيرترا صبغ زي كون اللي كم زلهم بزح سبي زفلت إيرترا مسحوت ركب سلازلا يكونن ولا حنت ركبيه بالله جن نا حسوت مغنيات همسيقة دليت كان أخذ قبرنا على الشباب جنزبين أسوارن تبع تبعيلنا كوينا قدا وريدنا زغل أسوا وريدنا سلازي زخانة يكون عور مغنيات كم مغنيات يدوسن إسرائيل كم دعريلاتو كم قبول يدوسن نا إسرائيل بوليتيكا أبناء أمريكا قدايجن كبيرنا خوني يدمت زلوا مغنياتو هذا حسوتون درجة سلازلو كاوت أيجن إيرترا مستقب كبابي أزلو زي كبابي كأصل سلازلو إذا كنتات زي من هالبعض بلتقنا مزيز اللو كنتات أتعايزو زخون السجم تكوسد يخيل قوني زبل جمتات على لجن كم نريز لنا بلتقنا زلوا كأوما زلوا كنتات نبي تراجسو سجم تكوسد يكونه أبتي عدو زلوا كنتات ونغير زي كل زترم مسحيل مخانو أنا يكون كون زبل زلوا وهذا إثيوبيا سراويت استوعبتم ماشين فوتورنت بفصوميان قلنا هون إثيوبيا بكلاكا سراويت ጦርነትን ማሸነፍም ይችላል እንኳን አዲስ ጦርነትን ወደፊት ሊያሸንፍ እስካሁን የከፈታቸውን ጦርነቶች እንኳን አሸነፈ ከህወሓት ጋር የተደረገውን ጦርነት በዘላቂነት ስላላሸነፈ ነው አሁን አዲስ ጦርነት ሊነሳ ዳርዳር እየተባለ ያለው አሸንፎ ቢሆን ኖሮ በድል አጠናቆት ቢሆን ኖሮ ይሄ ችግር አይመጣም ነበር አላሸነፈም ከኦላ ጋር ላለፉት 7 ዓመታት ጦርነት አካሄደ አላሸነፈም ሁሉ ጊዜ ይጨርሻቸዋለሁ አልቆላቸዋል እየተሽለኮለኩ ነው ይላል አሁንም ግን ኦላ በተጠናከረ ሁኔታ እየተዋጋ ማሸነፍ አልቻለም ፋኖ ይሄ 2 ዓመት አለፈው አይደል እንዴ ማለት ዲ ዘረባ ለሐንት እንተ ወሰਖ ካለ ትርጉም የብሉን ብልጽግና ሰራዊቱ ወይስ ናይ ኢትዮጵያ ዝባል ሰራዊት እጂ ዝኾነ ይኹን ዓውደ ኩናት ክስዕር ዝኽእል ኣይኮነን ምስ ዓበይቲ ሃገራት ምስ ሓያል ሃገር እምነ ዓረ ዝኾነት ሃገር ኤርትራ ተዋጊኡ ክዕወት ኣይኮነ ሸኔ ዝበሃል ኣብ ድርኩ ኺቱ ዘሎ ብኻለ ሃገር ዝኾነ ሓገዝ ዘይረክብ ኣሚን ከም ሓደ ሃገራዊ ሰራዊት ንከም ሸኔ ዝኣመሰለ ኣብ ከባቢኻ ዘሎ ኣካቢብካ ኩሉ ቴክኖሎጂ ተጠቒምካ ንክትስዕሮስ ከቢድ ኣይኮነን ማንም ሞራል ዘሎ ወይ እውን ቁሩብ ዓቕሚ ለኒ ዝብል ሰራዊት ክገብሮ ዝኽእል ተኽእሎ እዩ ምክንያቱ ሸኔ ታንክታት የብሉን ሚሳይላት የብሉን መዳፍዕ የብሉን ድሮናት የብሉን ከምኡውን ርቕ ዝበለ ስላያታት የብሉን ከምኡውን ዘይትንከፍ ደጀን እውን የብሉን ኣብ ከባቢኡ እዩ ዘሎ እዚ ብኩሉ ከቢቡ ክገብሮ ይኽእል እዩ ትግራይ እኮ ከቢድ እዩ ጂኦግራፊካሊ ትግራይ ከቢድ እዩ ጎቦታት ዝመልኦ እዩ ትግራይ ድሕሪ ከይድኩም ከም ገለ ኢልኩም ብኡ ተሓሊፍኩም ሪኢኹሞ ኣነ መለም ኣብ ኤርትራ ብዙሕ ጎቦታት ኣሎ ይብል ነይረ ግን ካብ ትግራይ ካባና ዝገድድ ኮይኑ ረኺበ እያ ነቲ ትግራይ ዝበሃል ዝረኣኹ ፈፂንካ እቲ ዓፋር ዝበሃል ሕልፍ ምስበልካ ዘሎ ድሕሪኡ በቃ ኩሉ ጎበ እዩ ዓቐበ ጥውይዋይ በቃ ዘይውዳእ ጥውይዋይ ኣነ መኪና ስለ ዝኸድኩሲ በታ ዝወሰንኳ ውሳነስ ኣመና እያ ተጣዒሰ because it's a very terrible journey ማዕት ጎቦታት እዩ ጎቦታት ስለዚ ጎበ ድማ ንኩናት ከቢድ እዩ ኣብ ጎቦታት ወላ ድሮን ይሃልኻ ወላ ሚሳይል ይሃልኻ ወላ ጀታት ይሃልኻ ኣሜሪካ ነይርዋይ ኣብ ኣፍጋኒስታን ዝተሳዕረት እኮ ብኸም እዩ ኣብ ጎቦታት ኩሉ ሓፂን ውፅኢት ከምፃልካ ይክልና ኣብ ጎላጉል ሜቢ ክሕግዛካ ክእል እዩ ኣብ ጎቦታት ግን ሓንቲ ክገብረልካ ይክእል ስለዚ ኣብ ትግራይ መፂኻ ክግበር ዝኽእል ኩናት ወላ ሓንቲ የለን ኣብ ኣምሓራ እኮ ማዕት ጎቦታት ኣሎ ወላ እኳ ጎላጉል ኣሎ ስለዚ ከምዚ ዓይነት እቲ ጂኦግራፊ ነቲ ኩናት ወሳኒ እዩ ስለዚ ብልፅግና ኣብ ከባቢኡ ንዘሎ ወላ እውን ኦሮምያ ማዕት ቀጠልያ ስለ ዘለዎ እቶም ሰራዊት እውን ምሕብን እቲ ናይ ሸነ እውን ፅቡቅ ዝኾነ ሽፋን ክህልዎም ይኽእል እዩ ብሓፈሻ ሰራዊት ናይ ብልፅግና ስዒሩ ዝወዶ ዓውደ ኩናት የለን እዮም ዝብሉ ዘለዉ ፋክቹዋሊ ኮሬክት ዝኾነ ምግናን ዘለዎ ይኮነን ብጭብጢ ካብ ሓደ ኩናት ናብ ሓደ ኩናት እናኸደ እንትርፎ እናተሳዕረ ክኸይድ እንትርፎቶም ድኹማት ዝነበሩ እናገበሉ ክኸዱ ንክውሕጥዎ ድማ ናይ ግዜ ሕቶ ጥራይ እዩ ምናልባት እቶም ነቲ ሃገር ኣብ ላስት ሚኒት መፂኦም ዘድሕንዋ ተንበርኪኾም ለሚኖም እዮም ገንዘብ ኣፍሲሶም እዮም ገለ ገይሮም ተደያድሒኖም ሞ ብልፅግና በዛ ዝኸዳ ዘሎ ክድሕን ኣይኮነን እስራኤል መፅኣ ተትሕኖ ወላ ኢማራት መፅኣ ተትሕኖ ንቐፅል እንደ ሀገር ነው የተዋረደች ያለችው ሀገር ይሄን ይዞ ነው ቀይ ባህር የሚገባው የዛሬ ነው ይሄን ይዞ ነው ቀይ ባህር የሚገባው ነዚህ ሰራዊት እዚ ሒዚ ይበሉ ብልፅግና ናብ ባሕሪ ክኸይድ ግን ስታሊን ዝገበራ ኣቶም ሰባት እዚ ሰብ ዝረአይዎ ዝኮት ዕና ዘለዎ ሰብ ኣይኮነ ኢፍጣር መሳተፈው ምናምን ተብሎ ጓደኞች ይሳተፋሉ እንዲህ በሚሆንበት ጊዜ የኢትዮጵያ እዚ
يعني نقرأكم على اللغة زي دمز اللو السبع يكونني لكم يعني نبي حكي حماق فتشم مورال زي بلو قربيت على أي زلنا بقرب تليسي كسكاف زغل ويونجلك خون زغل تزغون أبقى لنا قرقل أختبات خليقة الزجن للنفس وكفى قات عمي نبروباغندا خطك أملا سقام زي بلو كم دما سكف تازب بهالهاجر تكاس على الله سبات بحماق كونتات الله انت هاي يبلوني زبل حساب زي بلو عطا زي بلو ماي جودنس كم زي عينت صلاي خانه كيف زمس عليه ማለት ከ صلاي دسك بلا كاكاي كلن እንደግን እዚ ሰብ እዚ ፍጹም ዝግድሶ ሰባይ ኮና እንደበላ በዚና ስለዚህ ንሓንቲ መዓልቲ ከምዚ አይሉ ምስ ሙስሊም ኮፍብል እስላም ከም ዝፈትዎም ይመስል ሓንቲ መዓልቲ ምስ ጋለይ ኮፍብል ከምዚ ያናገበረ ድማ ፕሮፓጋንዳ ናቱ ይቅፅል ከም ትሪዎ ዘለኹም እዚ ኢፍጣር ሓደ ካብቲ ንፕሮፓጋንዳ ናቱ ዝጥቀመሉ እዩ ኣብቲ ናይ ህዝብታት حلوف فقر خمسة اللي هو نامسلة أبد حرم جارجاجن أبكال بوليسات ناتو ما نبوز قسم كم زي اللي يزنقر سلازي أتنريا زلنا بلتقنا زبهال زلوا وكنتات نايتهاجر زي قدسو نخيط رايزت أف أي دفع زعنا ويعنو النابلة نقدميت كمريش زغيل ولا دفعات نطلب كبابيون زي قدسو مراحين عن رزالنا كم زعينت مراحل ما هذا كابتي كسك فكاز غير مراحين مهنياتو قرب سبعة ونزلوا ناي سبعة وسعرات كجات مخلون السجد كبلخل من قدك غير خل ويون بلانك غير كجدادي خل خونجن الزين ريوز على ناجن فتسم ناي سب منفذ زي بلو زموت يموت زت أف يدفع زقد شو زي كونه سرعتنا نرزلنا and that is going to be a little bit difficult كم هذا قربيت كاكتريو خلها معناته يا أدين هذا maximum نيمود أتسعرات كجات مخليو من قدك غير زغلن برزي دسمعو حيل كم زي كونين نرزل وي فتسم اتزقاط مزلو كونتات كردو زغل ويون بو تبقيسو من قدك غير كقدات زغل ما راح نريها لنا ሰራዊት ትግራይ ነታ አንጸላልዩና ዘሎ ሓደጋ ብሓድነት ክንምክት ይግባእ ክብል ተዛሪቡ ዕላማ ቃልስን መስዋዕትን ህዝቢ ትግራይ ብምዕቃብ አንጸላልዩ ዘሎ ሓደጋ ብሓድነት ክንምክት ይግባእ ዝበለ ኣዛዚ ደቡብ ግንባር ጀነራል ዮሐንስ ወልደ ጀወርግስ ጆን መዲድዩ ብምኽንያት ምዝዛም ወፍርን ምሕዋይ ሃፍቲ ተፈጥሮን በዓል 11 ለካቲትን ብብርክ ዞባ ደቡብ ትግራይ ኣበ ወረዳ ራያ ዓዘቦ ጣብያ ማቻረ ኣበ ዝተኻየደ ሰልፊ ዝተረኽበ ኣዛዚ ግንባር ደቡብ ጀነራል ዮሐንስ ወልደ ጀወርግስ መዲድ ዕላማ ቃልስን መስዋዕትን ህዝቢ ትግራይ ብምዕቃብ አንጸላልዩ ዘሎ ሓደጋ ብሓድነት ክንምክት يجبأ قبل تسوي علو حزبي سلاست ودبن حدنة زستمن أبز مبصح تخايل يزبله جنرال يوحنس مديد لومون كم تلمود ودبن عن حدنتنا عن كنست يجبأ قبل يجلسوا حزب رايا أنصار دربا وسعة أبز تجمر قالسي علامات لكاتي تحنجيتو كبر واجب مخفال زلو قرات سنة زمسكر حزبي يزبله دما أم حدار زبادو بتجري أي تزنا بقبر مدهم كوينو ولا قا أبز خلت سلست عمتات بكبابي عونت كن كفافلن حدنة خشر شرن بزح أنت تفتنه حدنة بمستعم تقاليسون يك على اسمه ሰሜናውያን ክሓብሩ ክእለሎ ሾርት ይበል ናይ ህላው ጉዳይ እዚር ኸይፍልጥ ይስቀይ ኢቭን ህዝብ ማሕራው ሰሜናውያን ካብ ቀጻሊ ጥፍዓት ክንድሕን ተኾይና ሕዚ ክንሓብር ከለና ግን ንቀጻሊ ንገብሮም ረኽብታት ብስልቲ ጥራሕ ክኾኑ ብታክቲክ ጥራሕ ክኾኑ ብስትራቴጂ ክንደጋገፍ ክንክእል ኣለና ኣብ ልዕሊኦም ዝተፈጸመ ስሕተት ኣብ ልዕሊና ዝተፈጸመ ስሕተት ኢንተርናላይዝ ይገብር ካብኡ ተውዚን ይቕሊ ኤርትራ ድኸያ ጣፍየውላ مشلا دي خبل أنا مشلا تخاني مشلا يبلع عفوني يبلع بلس يبلع أو إرتازو أفك عبد تجرينا أو إرتاز ساتير الله ورك الله أوانا له سلازي وزين قد علي إيكونوم خمين راخب بوليتيكا خمين راخب ورتادر خمين راخب تناهزتات رخبي استراتيجيكال خعب خلو أبكيدنا اليوم أبكيدنا هذا قلت تجري أدخلوا لإرتراك خرج دل حيلنا داعم جونوسايد كتير دل حيلنا this is even الدبلوماسي عين بناي سبعون ديمقراطية عين الحزون تجري داعم أورنف تجبر دل حيلنا زخون حيل خيط فاس تجري أي جزء ناي تجري اللي كانت ناي تجري بوليتيكا ودواء كيتا داخمة تجري أي جزء أنزل حيلي الله هذا كم تري وزر لهم ناي تجارو بوليتيكاوي مركز أبزو وانزي ناي بحكي زت تبابع درجة يزلو صمدو دما أبزن زحلفا بفلاي بلتقنا سراويتون نسمين قصو كابز بقس كالاي دما نتن عادتات ناي تقرايون كاتي بتي مرجع بورد زبهال كاليين كابز جمر حيال زخونة دفيت ويون نتصور زخونة كايدا ناي بلتقنا ناي صمدو نرلنا أبي أحمد جيجا امبا كمز فنكالا ويون أبي ميس كالكوليشن كمز قبرين نرزالنا إيرترا دما
ምናልባት ካብ ብልጽግና ክመጻ ዝኽእል ፈተና ክህልዋ ይኽእል ግን እቲ ዝበለጸ ደረጃ ናይ ጽምዶ ጉዕዞ ናይ ጽምዶ መሊሱ ዝተረዱ ዘሎ ቅንያት ድማ ንርኢ ኣለና ሕጂ ጽምዶ ያው ካብ ዝጅምር ኣትሒዙ ኣብቲ ጽምዶ ኣለና ኢና እሕና ጽምዶ ክጅመር ተሎ ብቑልዕ ከም ውድብ መግለፂ ኣውፂና ኢና ናብቲ ጽምዶ ተጸሚርና ናብ ጽምዶ ዝኣተናሉ ምኽንያት ንህዝብና ዓብዪ ረብሓ ስለ ዘለዎ ፖለቲካዊ ማሕበራዊ ኢኮኖሚያዊ ረብሓታት ስለ ዘለዎ ኢና ናብ ጽምዶ ኣቲና ካብ ኩሉ ልዕሊ ግን ትግራይ ሕጂ ኣብ ህልውና ሓደጋ እያ ዘላ ኢና ንኣምን ያውቲ ብኩናት ዝካየድ ዝነበረ ፅንተት መልክዑ ቀይሩ ሕጂ እውን ሳላሕታዊ ፅንተት እዩ ዝካየድ ዘሎ ኣብ ትግራይ ስለዚ ካብዚ ህልውና ሓደጋ እዚ ክንወፅእ እንታይ ክንገብር ኣለና ዝብል ብደንብ ጌርና ዘቲና ኢና ኣቲናዮ ሕዚ ተን ሰራዊት ኤርትራ ብምውፅኡ ተኸፊተን ዘለዋ መንገድታት ብሰላማዊ መንገዲ ስለ ዝተኸፈታ ህዝቢ ብዙሕ ረብሓ እዩ ዝረኽበሉ ዘሎ እዘን መንገድታት እዚአን መንግስቲ ኢትዮጵያ ሓላፍነት ወሲዱ ንኸፍተና ንልዕሊ 4 ዓመት ለሚናዮ ኢና ይትረፍ ከፍተናስ ኣብኡ ንህዝብና ሓላዊ ተባሂሉ ተቐሚጡ ዝነበረ ኣብ ደዋት ዝነበረ ሰራዊት ኢትዮጵያ ቅድም እውን ኣብርሃ ተኽሉ መምህር ኣብርሃ ተኽሉ ከም ዝገለጾ ካብቲ ከባቢ ካብቲ ዶብ ንህዝቢ ከየፍለጠ ንመንግስቲ ትግራይ እውን ከየፍለጠ ሰላሕ ኢሉ ይወፅዩ ንምንታይ ይወፅዩ ምእንታን ክንጓነፅ ምእንታን ኣብኡ ምስ ኤርትራ ክንበኣስ ባዕልና ንባዕልና ኣብኡ ክንጣፋእ እዩ ኮነ ኢሉ እዩ ዝገበራ ማለት እዩ ስለዚ መንግስቲ ኢትዮጵያ እቲ ብኩናት ዝነበረ ፅንተት ብሰላሕታዊ መንገዲ እናቐፀለሉ ሕዚ ከዓ ብቑሉዕ ኩናት ከፍተልኩም እየ እቲ ኩናት እንዲያም ካብቲ ናይ ቅድሚ ህዚ ዝገደደ እዩ ብዝገደደ መንገዲ ከጥፈአኩም እየ እዩ ዝብለና ዘሎ እዙይ ኣቐዲምና ስለተረዳእና እዩና ናብቲ ፅምዶ ኣቲና ከባቢ 10 ወርሒ ጌርና ኣለና ትሪእዎ ኣለኹም እቲ ፓርቲታት ኣብ ትግራይ ዝነበረ እቶም ጻድቃንን ረዳን ዝወሰድዎም ብኡ ገይሮም ጠፊሾም መቸም ገንዘብ ልዕሊ ዓቕሞም ሰጊዶም በሊዖም ገሊኦም ገረሮም ሓኒቆም ገሊኦም ድማ ገንዘብ ሓራም ስለ ዝኾነ ዓድኻ ኣጥፊእኻ ትረኽቦ ስለ ዝኾነ ኣይቀደዎምን እቶም ኣብ ዓዶም ዝተረፉ ድማ ንጹር ዝኾነ መንጎ ገለ ዝመስሉ በዓል እዚ ንሪኦ ዘለና ካብ መጀመሪኡ ዶሪ ማለት እዩ ካብ መጀመሪኡ ጽምዶ ንጽምዶ ዝደገፈ ፓርቲ ነይሩ ስለዚ ምስ ኣወል ስዒድ እውን ኢንተርቪው ዝገበረ ነይሩ ኣብቲ መጀመርያ ገጻት ናቱ ስለዚ ኣብ ትክክለኛ ገጽ ናይ ታሪክ ከም ዝነበሩ ኢና ንርኢ ዘለና እቲ ውፅኢት ድማ ጽምዶ ብሓያል ናሃሪ ንቕድሚት ይኸይድ ኣሎ ጽምዶ ድማ ሕማም ርእሲ መርዘም ናይ ብልጽግና ናይ ኣብን ስለ ዝኾነት ነቲ ናይ ኩናት ሕልምናቱ መመሊሱ ንጽምዶ ነዳዲ ይውስኸሉ ከም ዘሎ ኢና ንርኢ ዘለና በዚያ ድማ ሓንቲ ኣገዳሲ ዘረባ ኣብዚያ ክዛረቡ ሰማዕኳ እስከስምዕዋ ናይ ራእይ ለውጥ ገይሩ መብዛሕትኡ ተላሒድ እዩ ሓንቲ ወስ ዝበለት ጉዳይ ነራ ኣብ ማሕበራዊ ሚድያ እውን ኣብ ዝተፈላለዩ ሚድያታት እውን ትቃላሕ ትማሊ ወይ ከዓ ቅድሚ ፕሪቶርያ ኣብ ዝነበረ እዋን ከም ትፈልጥዎ ካብ ኤርትራውያን ኣሕዋትና ንላዕሊ ኣብ ጎኒ ህዝቢ ትግራይ ደው ዝበለ ህዝቢ የለን ኣብቲ እዋን ፀበባ ማለት እዩ ልዕሊ ዝኾነ ህዝቢ ወይ ከዓ ልዕሊ ዝኾነ ልሂቅ ናይ ዓለምና ኣብ ጎንና ምሳና ዝሓዘኑ ህዝቢ ትግራይ ተኸቢቡ እናሃለየ መውፅእን መተውን ስኢኑ እናሃለየ ብጥሜት ከግፍ ክባ ተወሲኑሉ እናሃለየ ገንዘብ ዘዋፅኡ ሓገዝ ዝገበሩ ምሳና ዝሓዘኑ ሓዘንኩም ሓዘና እዩ ዝበሉ ኤርትራውያን ኣሕዋትና እዮም ኢንክሉዲንግ ሽዑ ፀረ መንግስቲ ኤርትራ ዝነበሩ ናይ ኤርትራ ተቃወምቲ ማለት እዩ ድሕሪ ፕሪቶርያ ናይ ራእይ ለውጥ ገይሩ ድሕሪ ፕሪቶርያ ቶም ምሳና ዝነበሩ ተቃወምቲ ናይ ኤርትራ ናብ ጎኒ ኣብዪ ኣሕመድ ከይዶም ካባና ተፈልዮም ናብ ጎኒ ኣብዪ ኣሕመድ ከይዶም እዙይ ትልመት እዩ ብሓደ ክረአ ዘለዎ ማለት እዩ ምግባት ማለት ንሱ እዩ ካብ ጎኒ ህዝቢ ትግራይ ናብ ጎኒ ኣብዪ ኣሕመድ ናብ ጎኒ ህዝብና ተኸይዱ ስለዚ ብምግልባት ክክሰስ እንድሕር ኮይኑ ንሕና ተገልቢጥና ኣይኮንናን ንኣቶም ከዲእና እዮም ዘለና ሕውነት ሽዑ ነይሮም ሕዚ ከዓ
የማና ኢድና ጽንተት እንኳን አንድ ሄሪሎም ሰም ይምቆዋሙም ከግምኩም ዘለዎም ይታደ እንበር ንሕና مساعتهم كن بأسين دلي مس منكسر يفتحون بأسين دلي مش كلهم كسرحين عن دلي أوش تمزل لقطعين عاتهم يزملكت هلون هزنا مسألة كنا هم كساس كلنا جن أو قلنا نيرم نحن قلنا أبي حمل كيرم من أنتم قولوا منا نحزن تتمال زقول وقت في الساعة كونني زياد بعض الزربارية يا مالتي إذا أنا من نزل لازلو أبغى شجرنا مسالنا يركم يقوم شجر سلزنا برنا وقلنا نيركم أتشجر كنت تغير ديو أتشجر هج بزجادة ملكي مثلا له نحن هذا ما مجايز يكون بوليتيكا أنا أبي يوتيوب كفيلكا جنزاو نمراي التجبر مجايز بوليتيكا يكون نختل زلنا يزبلهم زلوا زردهم تغين نحن نهلاو حتى يزلنا هلاوينا بخمينا وحسين عن بنزلنا سلازي نايب حق أبقول نهزب تجراي تنيركم نهزب تجراي كتفز غير حيلي مثلا له نحن هذا ما بخمي من قد نزلنا تحنو مستي كاب كبان عسوان كت والنازخل درجان نفتح لنا مسير ترى ما سلام غيرنا لنا سلازي نايب حقي نسبة تجراي حريكم ديكم سانا نيركم ويس بأنا تتقيمكم أجندة ناي بوليتيكا سلازي نبركم حجي دما بلصقنا نادي نسمرا كبص حكم يسلز بالكم نحن بغيركم يبلو مالو تازر بعد ما نصرتيا أنا تجرمت نجن زيايا زنبرت أوكي ولا زخلا تحلل زنبرت مالتي أوكي أبي أنتي كم كبلت بزح من إنسان ده تحللنا خمس بزح حساباتنا تبع اسمها ود سلام معه أوكي حجي جن دلو خمسة اللي مستفلت أمالتي حجي بزح حسابات يدور لين عين أبنت عتمير خمسة زخلو كم يزبل كوميونيتي نير الناس كم يزنبر محبر سب نير الناس بجاهم تاخم تقول زلهم قالوا بلغة حجي عمد مولد كم نحنا تجيناتات كم قال ندسق نيرنا مالتي كم هكذا في قطر خطة ندسق نيرنا كابزا كلها زربان تاغاتري زلو كم زي اللي مستفلته هذا كلها عدي سابا خيدا وعلى جيرا سمينار جيرا بلا بلا nothing مريزة بيتايا لك كم زبرت صحيح مسحرة من تايقون ما يغير كل هذا حليلة عدي سابا دو كم زجبرنا تبلز نبرت حمايات فيها كلها تا بوليتيكا تبع الدماء قليما 5 ستار هوتيل كوينون بلع ما ستيو ما انجوي جيروما امريكان اوروبان كيدا تنترفا غنزب سو هلا دما نلوبيس سنا امريكا ركيبومن بعل كيبورناغي ابورح كلتا غزي بوست ناغبرو اشحات غنزب يغحطلو this is the game and the game is over ስለዚህ ከም በሓድሽ ክጅምር ድዩ ወይስ ካለ ድራማ ጌርካ ድዩ ብካለ መንገዲ ምምላስ ድዩ ይሕዝን እቲ ኣብ ከምዚ ድራማ ተኣሊኹ ዝነበረ ሃርሽ ሪያሊቲ ድማ የጋጥማል ማለት እዩ መወዳታ በዛ ናይ ሄኖክ ሬኮርድ ደሌ Yeah, I wait this victory this week. I really not feel good because I didn't got the victory. As a team also, we had bad luck also for me this week. I really motivated this morning. I already told the team in the morning I want to win this stage. Also yesterday, like we spoke, I had a little bit further away from Quickstep, but today كم تري وزلهم زاناي هينوك ملو برهان دارجا فايرال ندي خوينا زلاغن every time كريا خلو خدما ممليسا دست بلني كليبيا نايب حكي بدس بالمنقد دي تعويتو congratulations هينوك نايب حكي حقوس كان نايخا اخري كان نايخا ولا حنتك نبلا نخليلن ولا تي انترفيوناتون بزح عوتاتنا تمنخو خيرغن كسابابت مودتا ايسلت ان نيرو ابزيانه مودتا معلتغن سليطني يلو انكو حغوسكا هينوك انكو حغوسكا طرينا خنبلكا ندلي مودتا سيركا فرص عرخا نسخاي كنت تيم مركابكم لما باخاتكم كورينا thank you very much هينوك thank you تيم ايرترا نابلكونا لو مار سبز غودي لايك غبرو شير غبرو ريتوكم من حسابكم اب تحت غدفو دغفنا بلنا مزيان غتوكم If I